ሰላም ክብራት ኸተተትና ናብ ላይፍ ቻነል እንኳዕ ብድሓን መጻኹም ንሎሚ ብውሽጣ ከም ዘፍቀረትካ ዝሕብሩኻ ኣካላዊ ቋንቋታት ዝብል ኣርእስቲ ሒዝና መፂና ኣለና። እዞም ምልክታት ካብ ልባ ከም ተፍቅረካ ንኽትርዳእ ይሕግዙኻ። ኣብ ልባ ዝለዓለ ቦታ ከም ዘለካ ይመላኽቱኻ። ኣብዛ ቪድዮ ጓል ኣንስተይቲ ከም ዝደለየትካ ብልባ ከም ተፍቅረካ ዝሕብሩኻ ዝዛረቡ ኣካላዊ ቋንቋታት ናይ ኣካላታ ምንቅስቓስ ክንዝርዝር ኢና። ኣብ ዕላል ብሙሉእ ቀልባ ዓይንኻ ገጽካ ናባኻ እናርአየት እትገብሮ ናይ ኣካላት ምድህሳስ ናይ ምንኽኻእ እዞም ምንቅስቓሳት ዓብይ መልእኽቲ ኣባኻ ዘለዋ ድሌት ምሳኻ ክትምስርቶ ትደሊ ምትእስሳር የመላኽቱ። ነዞም ደቀቕቲ ምንቅስቓሳት ብልቢ ኣስብህሎም። እዞም ምንቅስቓሳት ልሳና ክዛረቡ ካብ ዝኽእል ንላዕሊ እውን ክዛረቡ ይኽእሉ። ብጥቡቕ ብልቢ ንኽትቀራረቡ ዘለዋ ትምኒት ከምኡውን ኣባኻ ዘለዋ ልባዊ ድሌት ንኽትርዳእ ትገብረካ። ቀዳማይ ምልክት ብሕቡእ ሰሪቓ ትርኤካ። ጓል ኣንስተይቲ ደጋጊማ ሰሪቓ ትርኤካ እንተልያ ግልጽ ኢልካ ምስ ትሪኣ ደሞ ገጻ ትምልስ እንተልያ ኣባኻ ዘለዋ ድሌት ዝሕብር እዩ። እዚ ድማ ብዛዕባኻ ብጣዕሚ ከም እትግደስን ትህንጠን የመላኽት። እንታይ ትገብር ከመይ ኣለኻ ክትርኤካ ትደሊ? ብቐጥታ ከይትርኤካ ንነዊሕ ግዜ ከይትርኤካ ድማ ግልጽ ንዘይምግባር ክትፍለጥ ዘይደለየት ዘለዋ ስምዒት ምስጢር ጌራቶ ክትከውን ትኽእል። ንኣብነት ንበል ንስኻ ብዙሕ ሰብ ኣብ ዝተኣከበላ ኣለኻ። ኣብ መንጎ ሰባት ድማ ጓል ኣንስተይቲ ብማዕዶ ሰሪቓ ትርኤካ ብተደጋጋሚ ኣስተውዒልካያ ግልጽ ብዝበልካ ቁፅሪ ድማ ገጻ ትቐይር ወይ እውን ትስሕቕ። እዚ ተደጋጋሚ ምንቅስቓስ ብኣኻ ከም ዝተመሰጠት ከም ዝተሰሓበት የመላኽት። ብሕቡእ ድማ ክትርኤካ ክትጉብነየካ ትደሊ። ብተደጋጋሚ ከምዚ ክትገብር እንድሕር ረኺብካያ ካብዚ ክትርድኦ ዘለካ ኣባኻ ድሌት ከም ዘለዋ ክትመጻእ ከም እትደሊ እዩ። ካልኣይ ርእሳ ናባኻ ተዝሮ። ብሓንሳብ ከፍ ኢልኩም ኣብ እትዕልልሉ እዋን ርእሳ ገጻ ናባኻ ትዝር፣ ርእሳ ናባኻ ትዛዙ እንተኾይና ኣባኻ ዘለዋ ድሌት ተገዳስነት ዝሕብር እዩ። ጓል ኣንስተይቲ ክተዋግዓካ ክተዳምፀካ ከላ ርእሳ ናባኻ ምስ ተዝር ናባኻ ምስ ተቐርብ ብምሉእ ልባ ምሳኻ ከም ዘላ ከም እትከታተለካ ብኣኻ ሙቸት ከም ዝተሰማዓን የመላኽት። መብዛሕትኡ ግዜ እዚ ዓይነት ኣቀማምጣ ብልቢ ንዕላልካ ከም እትግደስን ምስኣ ምህላውካ ዋጋ ከም እትህቦን የመላኽት። ምሳኻ ንምትእስሳር ንምጥማር ዝለዓለ ድሌት ከም ዘለዋ የመላኽት። ንኣብነት እናዕለልኩም ርእሳ ናባኻ ተዝር ትቐርብ ዓይንኻ እናርአየት ምስኡ ፍሽኽታ እንተሃልዩ ምሳኻ ምዕላል ደስታ ከም ዝፈጠረላ ደስ ከም ዝበላ ብኣኻ ከም ዝተመላኽት ዘመላኽት እዩ። ዝኾነ ዛንታ ወይ ቀልድታት ክትዕላ ከለኻ ክኸውን ይኽእል። ርእሳ ናባኻ ክትቀርብ ክትንቀሳቐስ ትኽእል። እዚ ድማ ብምሉእ ልባ ምሳኻ ከም ዘላን ኣባኻ ልዑል ድሌት ከም ዘለዋን ድማ የመላኽት። እዚ ናይ ርእሲ ምንቅስቓስ ፍሽኽታ ኣይ ኮንታክት ክውስኽ እንከሎ ድማ ብዛዕባኻ ብዙሕ ክትፈልጥ ከም እትደሊ ብዝበለፀ ክትፈልጠካ ከም እትደሊ የመላኽት። ሳልሳይ ኣካላታ ሙሉእ ብሙሉእ ናባኻ ምስ ተዝሮ። ሙሉእ ኣካላታ ናባኻ ምስ ትገብሮ ናባኻ ምስ ትኸውን ድማ ብኣኻ ከም ዝተማረኸት ከም ዝተጠልካን ዓብይ ምልክት እዩ። እዚ ኣካላዊ ቋንቋ ብምሉእ ልቢ ምሳኻ ከም ዘላን ምሳኻ ሙቸት ከም ዝተሰማዓን ዘመላኽት እዩ። ንዕላልኩም ዋጋ ከም እትህቦ ንእትዛረቦ ዝለዓለ ተገዳስነት ከም ዘለዋን የመላኽት። ሙሉእ ኣቓልቦ ንዓኻ ንምሃብ ኣካላ ገጻ ሙሉእ ናባኻ ክኸውን ብምግባር ድማ ዘለዋ ድልውነትን ክፍቲ ምዃና ድማ ክትርዳእ ትገብረካ ኣላ ማለት እዩ። ብዝበለፀ ብኣካል ይኹን ብመንፈስ ክትቀራረብ ከም እትደሊ ደሞ የመላኽት። እዚ ድማ ኣንፈት ናይ እግሪ እውን ክኸውን ይኽእል ናባኻ ምግባር የካትት። ማእገራ ናባኻ ምፅጋዕ። ንኣብነት ንበል ንስኻ ምስ ጓል ኣንስተይቲ ተራኺብኩም ተዕልሉ ኣለኹም። ኣብ መጀመርያ መዓልቲ ሓደ ጫፍ ፀግዒ ሒዛ ደው ኢላ ትዕልለካ ኣላ። ይኹን ዳ እምበር እቲ ዕላል እናሞቐ ምስ ከደ ብቐጥታ ኣካላታ ብምሉእ ናባኻ ገጽ እተዝር ትኽእል። ኣንፈት እግራ ናባኻ ምግባር፣ ገጻ ናባኻ ምዃን ኮታስ ኣካላታ ናባኻ ተዝሮ ኣላ ማለት እዩ። ናባኻ ክትፅጋዕ ክትጠብቕ እውን ትኽእል። ከምዚ ዓይነት ምንቅስቓስ ድማ ብኣኻ ከም ዝተመሰጠት ከም ዝተማረኸት ከምኡውን ምሳኻ ብዝበለፀ ክትተኣሳሰር ክትጣመር ከም እትደሊ ዘመላኽት እዩ። ብእተሪኣ ኣካላዊ ምንቅስቓስ ደሞ ብዛዕባ ስምዒታ ብዙሕ ክትርዳእ ክትፈልጥ ትኽእል። ራብዓይ ከናፍራ መልሓስ ከናፍራ ምንካስ። ከናፍራ ምንካስ መልሓስ ኣባኻ ዘለዋ ድሌት ስምዒት ዘመላኽት ልሙድ ኣካላዊ ቋንቋ እዩ። ጓል ኣንስተይቲ ናባኻ እናርአየት ከናፍራ ምስ እትነክስ ምስ እትልሕስ ድማ ኣባኻ ዘለዋ ድሌት ተርእየካ ኣላ ከም ዝማረኽካያ
ሰሓቢ ኮይንካ ከም ዝረኸበትካ ድማ የመላኽት። ኣብዚ ስምዒት ውጥረት ወይ ረስኒ ውዕውዕ ስምዒት ክህሉ ይኽእል። በዚ ድማ ክትቀርበካ ክትነኻኽኣካ ክትቃጠበካ ትኽእል። እዚ ሚስጥር እንድሕር ትነግረካ ንስኻ ኣብ ልባ ዝለዓለ ቦታ ኣለካ። ኩሉ ወዲ ምስ ጓል ኣንስተይቲ ይዕልል ይፃወት ይዘናጋዕ እዩ። እንታይ ዓይነት ዕላል እንተዕሊልና እዩ ኣብ ልባ ፍሉይ ቦታ ኣለኒ ዝብል ኢልኩም ትሓትውን ብዙሓት ኢኹም። ሎሚ እምበር ጓል ኣንስተይቲ ካብ ካልኦት ደቂ ተባዕትዮ ብፍሉይ ተርእየካ ብፍሉይ ተቐርበካ ናብ ዓለምካ ክትኣቱ ትደሊ ናብ ዓለማ ክትኣቱ ትደልየካ እንተኮይና ናይ ግሊ ታሪኻ ምስጢራታ ውሽጣዊ ስምዒታ ምስ እተካፍለካ ድማ ንስኻ ንዓኣ ከም ማንም ሰብ ከም ካሊእ ወድኻ ኣይኮንካን። ንስኻ ኣብ ልባ ፍሉይ ቦታ ኣለካ። ካብ ካልኦት ኣወዳት ብፍሉይ ስለ ትርእየካ እዩ። ካብ ካልኦት ኣወዳት ብፍሉይ ስለ ትግደሰልካ ድማ እዩ። እዞም ነጥብታት ሓደ ብሓደ ንራዮም። ንስኻ ኣብ ልባ ፍሉይ ቦታ ከም ዘለካ ትርዳእሉ ቀዳማይ ኣብ ሂወታ ዘጣዓሳ ትዕልለካ ጓል ኣንስተይቲ ኣብ ሂወታ ዘጣዓሳ ንዓኻ ምስ ተካፍለካ እዚ ኣብ ልባ ፍሉይ ቦታ ከም ዘለካ የመላኽት። ብፍሉይ ከም እትርእየካ ዓብዪ እምነት ከም ዘለዋ ትርዳእ። ጣዓሳ ማለት ኣብ ሂወትና ክንገብሮ ኣይነበረን እንብሎ ክንምልሶ ንዘይንኽእል ኣምልጡኒ እንብሎ ዕድል እዩ። እዞም ነገራት ድማ እንታይነትካ ዝገልጹ መብዛሕትኡ ሰብ ኣብ ውሽጡ ከም ምስጢር ዝዕቅቦም እዮም። ነዞም ነገራት ግልፂ ኮይና ምስ ተዕልለካ ድማ ንዓኻ ዘለዋ እምነት ክንደይ ናይ ምዃኑ ተርእየካ ኣላ። ናይ እሙን ሰብ ንምስጢራት ክትዕቅብ ትኽእል ሰብ ምዃንካ ክትርዳእ ትገብረካ። ብዝገበረቶ ጌጋታት ኣይኹንንን እዩ እኳ ደኣስ ይርዳእኒ እዩ ክሕግዘኒ ካብ ዘለኽዎ ሓሳብ ጭንቂ ከናግፈኒ ኢላ ስለተሓስበካ እዩ። በዚ ድማ ናብ ሂወታ ናብ ናታ ዓለም ንኽትኣቱ ተፍቅደልካ ምሳኻ ትተኣሳሰራላ። እዚ ድማ ንርክብኩም ዝለዓለ ቦታ ከም እትህቦ የመላኽት። ካልኣይ ሓንቲ ጓል ኣንስተይቲ ንዓኻ ዝለዓለ ቦታ ዝለዓለ ክብሪ ዝለዓለ ሓለፋ ሂባትካ ከም ዘላ ዘርእየካ ድማ እንታይ እዩ ኣብ ሂወታ ብዛዕባ ዘፍርሓ ዘስጋኣን ጥርጣርኣ ተዕልለካ። ጓል ኣንስተይቲ ብዛዕባ ዘፍርሓ ዘስጋኣ ነገራት ምስ ተካፍለካ ብፍላይ ድማ ኣብ ሕሉፍ ብደቂ ተባዕትዮ ተገፊዓ ደኣ ኮይና ኣነ ንዕኡ ብቕዕቲ ኣይኮንኩን ኢላ ክትሓስብ ትኽእል። ከምቲ ንሱ ዝደልዮ ዶ ይኸውን ዝብል ፍርሒ ጥርጣረ ድማ ከተማዕበል ትኽእል። በዚ ድማ ምሳኻ ኣብ እትረኸበሉ ንኣከዳድናኣ ኣሰራርሓ ፀጉራ እስታይላ ብጣዕሚ ትግደስ። እዚ ድማ ምርጫኻ ከም እተኽብርን ብፅቡቅ ዓይኒ ብፍሉይ ከም እተርእየካ ድማ ካብዚ ትርዳእ። ርክብኩም ንኸይፍተኽ ብጣዕሚ ስለ ትፈርሕ ብዙሕ ንኽትቀርበካ ድማ ከይትረሕቓ ትፈርሕ። ምሳኻ ዘለዋ እምነት ድልየት ቀርበት ድማ ተርእየካ ኣላ። ኣብ ሂወታ ኣገዳሲ ወሳኒ ሰብ ምዃንካ ድማ ክትርዳእ ትገብረካ ኣላ። ብዛዕባ ጥርጣረኣ ዘፍርሓ ነገራት ደሞ ኣባኻ መረጋገፂ ሓሳብካ ከም እትደሊ ትሓተካ ኣላ። እዚ ድማ ካብ ማዕሙቕ ልባ በኣኻ ከም እትግደስን ንርክብኩም ንጥምረትኩም ዓብዪ ዋጋ ከም እትህብን የመላኽት። ሳልሳይ ሓንቲ ጓል ኣንስተይቲ ዝለዓለ ዋጋ ከም እትህበካ ኣብ ልባ ዝለዓለ ቦታ ከም ዘለካ ዓብዪ ቦታ ከም ዘለካ እትርዳእሉ ደሞ ኣብ ሂወታ ዘሕፍራ ተጓንፎ ዘጋጠማ ኣጋጣሚ ማለት ይትዕለካ። ኣብ ሂወትካ ዘሕፍረካ ዘሰክፈካ ንሰባት ምክፋል ማለት ዓብዪ ነገር እዩ። ክንደይ ከም እትኣምነካን ኣብ ልባ ፍሉይ ቦታ ከም ዘለካን ድማ የመላኽት። ኣብ ዝኾነ ኣጋጣሚ መንገዲ ጠፊእዋ ድዩ ኣብ እኩብ ሰብ ዝወረቐትሉ ኣጋጣሚ ወይ ብስሕተት ናብ ዝኾነ ሰብ ቴክስ ዝለኣኸቶ እዚ ኣጋጣሚ ኣብ ሂወታ ዘስሕቐካ ክትዕለካ ድማ ምሳኻ ትተኣሳሰር ከም ዘላ ምስጢራ ጎደሎታታ ክትዕለካ ድማ ኣባኻ ምንም ስጋኣት ከም ዘይብላ ከም ዝተመቸኻያን ምሳኻ ምዃና ድሕነት ከም ዝተሰምዓ ድማ የመላኽት። በዚ ዝተፈጥረ ነገር ከምዘይትነቕፋ ከምዘይትፈርዳ ከምዘይትኾንና እኳ ደኣስ ከዘናግዑኻ ከስሕቑኻ ይኽእሉ እዮም ስለትብሎም ከምኡ እውን ናትካ መዘናግዒ ዘሰክፉኻ ኣጋጣሚታት ዘስሕቑኻ ኣጋጣሚታት ከምኡ ጌርካ ንኽተዕልላ ድማ ተዕልለካ ኣላ። እዚ ልውውጥ ድማ ኣብ መንጎኹም ዝለዓለ ርክብ ምትእስሳር ይፈጥር። ንርክብኩም ድማ ልባውን ፍሉይን ይገብሮ። ኣብ ሂወታ ዘጓንፍዋ ዘሰክፉዋ ተጓንፎታት ምስ እተካፍለካ ድማ ብዛዕባ ሕሉፍ ክትፈልጥ እንድሕር ተፍቅደልካ ብዛዕባ መንነታ እንድሕር ትነግረካ ሃልያ እዚ ተራ ዕላል ኣይኮነን ናብ ሂወታ ዓለማ ንኽትኣቱ ትዕድመካ ኣላ። ኣባኻ ዘለዋ እምነት ቅርበት ድማ ተርእየካ ኣላ። ራብዓይን ናይ መጨረሻን ኢለ ዝሓስኳ ደሞ ብዛዕባ ናይ ቤተሰብ ጉዳይ ዘጋጠማ ከቢድ ተጓንፎ ክኸውን ይኽእል። ካብ መሓዝታ ወይ
ምሕዝነት ንምፍፃር ወይ ካብ ምሕዝነት ዝኸፈለቶ ዋጋ እዞም ተመኩሮታት ኣብ ሂወታ እዚ ናይ ሕዚ ዘሎ መንነታ ክትፈጥር ገይርዋ እዩ። ብዛዕባ እዚ ኩነታት ምስ ተዕልለካ ድማ ሂወታ መንነታ ንኽትፈልጥ ትገብረካ ኣላ ማለት እዩ። ከምዚ ዓይነት ታሪክ ምስጥር ክትዕልለካ ከላ ደሞ ምሳኻ ውሕስነት ስለ ዝስምዓ ኣባኻ ዓብይ እምነት ስለ ዘለዋ ዓብይ ኣተሓሳስባ ዘለዎ ዓብይ ሰብ ኢላ ስለ ትሓስበካ እዩ። በዚ ድማ ንስኻ ኣብ ልባ ዝለዓለ ቦታ ከም ዘለካ ምስኣ ርክብ ንምስራት ድማኒ ዝለዓለ ተኽእሎ ከም ዘለካ ኣብ ልባ ዝለዓለ ቦታ ከም ዘለካ ድማ እስኻ ትርዳእ ማለት እዩ።